ኦኬ፣ የቐንየልና። ቴንክ ዩ። እቶም ብፌስቡክን ኣብ ኩሉ ኩርናዕ ዓለም ትከታተሉና ዘለኹም ክቡራት ኣሕዋት ኩልኹም ሸር እሞ ነዚ ኣብ ዝኾነ ኹን እዝኒ ኤርትራዊ ንኽበጽሕ ብሸር ተሓጋገዙና። እንኳዕ ደሓን መጻኻ ክቡር ጋሻና። ናይ ሎሚ መደብና መራሒኡ ክብሮም ክኸውን እዩ። ናባኻ መድረኽ ክቡር ሓው ክብሮም። ኦኬ፣ የቐንየልና ሓድነትና፣ የቐንየልና። እንኳዕ ደሓን መጻኹም ኩላትኩም ኣብ ሩም ሕድሪ ጀጋኑ ትሳተፉ ዝመጻኹምን ብምሉእኩም ደቂ ሃገር። እንኳዕ ደሓን መጻኻ ጋሻና ዓብደላ፣ ኣምባሳደር ዓብደላ፣ እንኳዕ ደሓን መጻኻ። ሎማዓንቲ ኣምባሳደር ዓብደላ ሒዝዎ መጺኡ ዘሎ ኣርእስቲ ኢሳያስ ልኡላውነት ኤርትራ ኣብ ዋጋ ዕዳጋ ምእታው ወይ ምፍራስ መኣስ እዩ ጀሚርዎ፣ ብኸመይ እውን ጀሚርዎ ክነግረና እዩ። ናይቲ ዝሓለፈ ኣጀማምርኡ ርኢና፣ ነዚ ሕጂ ዘሎኸ ኣብኡ ኣተኪርና ዝያዳ ንሕቶታትና ኣብኡ ጻዕቂ ብምግባር ከመይ ጌርና ፍታሕ ነምጽእ ኣብኡ እንተንሓቶ ጽቡቕ ኮይኑ ይስምዓኒ። ናይ ሎሚ ምሸት ማለት እዩ። ካልእ ኣብ ታሪኽ ይኹን ኣብ ዘይተደለየ ነገር ግዜና እንተዘይጥፋእናዮ ጽቡቕ እዩ። ኩላትና መታን ክንመሃረሉ ማለት እዩ። እቶም ካልኦት እቶም ኣብዚ ክስታይ ዘለኹም ከዓኒ ነዚ ናይ ጋሻና ዝግብኦ ክብሪ ንነብስና እውን ተተኸባበርና እዩ ጽቡቕ። ጸርፊ፣ ካልእ ዘየድሊ ነገር ኣነዋሪ ጠጠው ከነብል ተስፋ ገብር፣ ጠጠው ከነብል ከዓ ይግብኣና። ኦኬ፣ ኣብ ጋሻና ማይክ ናባኻ እሞ። ጋሻና። ጋሻና እንድሕር ኣለኻ ኮንካ ሓደ ሓደ ጸሓፈለይ እሞ። ጋሻና ኣምባሳደር ዓብደላ ኣድም ሓደ ሓደ እሞ ጸሓፈለይ። ሬድ ኣለዎ ድዩ ሓድነትና? ሬድ የብሉን መስለኒ። ሓደ ሓደ ጸሓፈለይ ጋሻና እንድሕር ኣቲኻ ኣለኻ ኮንካ። ያ ጋሻና ኣምባሳደር ዓብደላ ኣድም። ሓደ ሓደ እሞ ጸሓፍ መጀመርያ ትሰምዓና ተለኻ። ኦኬ፣ ሰላም ሰላም፣ ስማዕ ኣሎ? እወ፣ ስማዕ ኣለኻ ጎብለል። ክብሮም፣ ከመይ ደሓን ዶ? ጽቡቕ። ጋሻ ኣብያቶላ ምስ ሓይሊ መንእሰይ ይራኸቡ ኣለዉ ሕጂ። ሓይሊ መንእሰይ ብቴሌፎን ገይሩ ከመሓላልፎ እዩ። በርኬ እቲ ኣብቲ ሩም ኣትዩ ኣሎ። ጽሕፈት ጥራይ ይርኢ፣ ድምፂ ገለ ኣይመፆን ዘሎ። ሕጂ ይከውን እዩ መራ ኣብያቶ። ሓይሊ መንእሰይ ኣለኻ ዶ? ሓይሊ መንእሰይ። ኣነ ሕጂ። ኦ፣ ግርም፣ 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 ሰምዓ ኣለኻ ዶ ንዓይ? እወ፣ እወ፣ ሰምዓካ ኣለኹ። እወ፣ ሕጂ ሰምዓካ ጽቡቕ ኣለኹ። ኣለኻ። ሕጂ ጽቡቕ ኣለኻ፣ ኣምባሳደር ዓብደላ ኣዱ። ድሕረ ባይታኻ ከምትሉ። ኦኬ። ከም ገለ ተዓናቒፋ ኣብያትና ነይራ፣ ድምፂ ምምፃእ ኣብዩሲ። ሕጂ ከም ገለ ተዓርያ። ሄሎ። ክብሮም፣ እወ፣ እታ ማይክ ትሰርሕ ኣላ፣ ክቡር ጋሻና። ክብሮም፣ ወዲካ ዲኻ፣ ክብሮም ሓወይ? እወ፣ ሃይለ መንእሰይ፣ ናባኻ። እወ፣ ወዲ፣ ክጅምር ኢልኒ ኢለ፣ ኦኬ፣ ኦኬ፣ እሞ ደሓን፣ ክስታይ እንዲ፣ ኣምባሳደር ዓብደላ ኣድም፣ ድሕረ ባይታኻ ከምቲ ልሙድ ገሊጽካ፣ ደሓን እቲ መደብካ ጀምሮ። ጽቡቕ ኣሎ፣ ንጹር ኣሎ ኸኣ እቲ ድምጺ። ሃይለ መንእሰይ ዓርከይ፣ ናባኻ በል። ጽቡቕ ትሰምዑኒ ኣለኹም? ኦኬ፣ ጽሑፍ ትርኢ ኣለኻ ምሽ ጋሻና? ትርእዮ ኣለኻ እወ፣ ጽሑፍ? እወ። እወ፣ ኦኬ፣ ሓደ እንድሕር ሓደ ሓደ ተጽሒፎምልካ ጽቡቕ ይስማዕ ኣሎ ብሉካ ኣለዉ ማለት እዩ። እንዲያም ጽቡቕ ንጹር ይስማዕ ኣሎ። ኣቤን እሞ፣ ኣራይ። ኦኬ፣ ኦኬ፣ ኣራይ። እሞ መጀመርያ ከመይ ኣምሲኹም? ካብ ዝተፈላለዩ ቦታ ስለ ዝኾነ ንገሊኹም ከመይ ኣምሲኹም፣ ንገሊኹም ከመይ ውዒልኩም? ብዝኾነ፣ ኣብዚ ናይ ሎሚ ዝገበርኩምለይ ዕድመ፣ ንዕድሜኹም እናኽበርኩ፣ ንዕድሜኹም እናመስገንኩ፣ እቲ ክንዛረበሉ ወይ ብወገነይ ቁሩብ መግለጺ ክገብረሉ ሓሲበ ዘለኹ፣ እቲ ከምቲ ኣርእስቲ ተገሊጹ ዘሎ ብዛዕባ ሕጂ ኣብ ሃገርና ዘሎ ቅልውላው፣ እሞ ኸኣ ኩላህና ከም ንሪኦ ዘለና፣ እዚሲ ጌጋታት ዘይኮነስ፣ ከምዚ ሓደ መንግስቲ ተጋግዩ ወይ ሓደ ፕረሲደንት ጌጋ ውሳነ ወሲዱ ወይ ገለ ዘይኮነስ፣ ክንይኡ ዝኸደ፣ ክሳብ ምጥላም ናይ ልኡላውነት ናይ ሓደ ሃገር ወይ ምጥላም ሕድሪ ናይ ሓደ ህዝቢ ናብኡ ገጹ ዘምርሐ ምዃኑ ክንርዳእ ስለ ዝኸኣልና፣ ስለዚ እቲ ዓዲ ወይ እቲ ሃገር ካብ ዝኾነ ይኹን እዋን ንላዕሊ ኣብ ሓደጋ ከም ዘሎ የርእየና ስለ ዘሎ ወይ ብግብሪ እውን ንሪኦ ስለ ዘለና፣ ክሳብ ክንደይ ኣብዚ እዋን እዚ ብፍላይ ሕጂ እዚ ስርዓት እዚ ንምቅላስ ካብ ዝኾነ ይኹን እዋን ንላዕሊ፣ ከምቲ ቅድሚ ሕጂ ኣንጻር ባዕዳዊ ቃልሲ ዝተቓለስናዮ፣ ካብኡ ብዘይውሕድ መንገዲ ቃልሲ ዘድልዮ ጉዳይ ምዃኑ ንምብራህ እየ እቲ ቀንዲ ዕላማይ። ስለዚ ኣብኡ ንምእታው መጀመርያ እቲ ጉዳይ ሃገር እንድዩ፣ ምቋም ናይ ሓደ ሃገር። ሓደ ሃገር ክቐውም እንከሎ፣ ሓደ ረቋሒ ህዝቢ እዩ። ህዝቢ 100,000 ክኸውን ይኽእል፣ 100 ሚልዮን ክኸውን ይኽእል፣ 10 ሚልዮን ክኸውን ይኽእል። ግን ሓደ ህዝቢ መጀመርያ ብሓባር ክነብር ዝደሊ ይህሉ። እዚ ምስ ሃለወ ድማ እቲ ካልኣይ ረቋሒ ድማ መሬት ይመጽእ ማለት እዩ። እቲ መሬት እቲ ህዝቢ ዝቕመጥ ዘሎ መሬት። ስለዚ ናብ ሃገር ንኽልወጥ ዶብ ዝበሃል ይመጽእ ማለት እዩ። እዚ ዶብ እዚ እንታይ እዩ? ሓደ ዞን ወይ ሓደ ኣቅሊም ይበሃል ብዓረብ ወይ ሪጅን ንክኸውን ዶብ ምስ ካሊእ ኣብ ጎረቤቱ ዘሎ ዝፈልዮ ክህሉ ኣለዎ፣ ሃገር ንክበሃል። እዚ ዶብ እዚ ገሊኡ ባህርያዊ፣ ገሊኡ ባህርያዊ ዘይብሉ መስመር ይህልዎ። እቲ ባህርያዊ እንታይ እዩ? ምስቲ ጎረቤትካ ዘሎ ሃገር ጎቦታት ይህሉ፣ ንኣብነት ከም ዶብ ይቁጸር፣ ባህርያዊ ዶብ እዩ እዚ ማለት እዩ። ወይ ሪቨርስ ድማ ይህሉ፣ ከም ዶብ ኣብ መንጎኻን ኣብ መንጎ እቲ ጎረቤትካን ዘሎ ይቁጸር፣ ወይ ደዘርት ይኸውን። ስለዚ ባህርያዊ መፈላለዪ ደረት ወይ ዶብ ስለ ዘይብሉ፣ ሽዑ እዚ ወይ ሽኻል ወይ መንደቕ ወይ ትርኮላታ ወይ ዝኾነ ካልእ ነገራት ጌርካ ድማ ነቲ መስመር እቲ ኣብ መንጎኻን ኣብ መንጎ እቲ ካልእ ሃገር ዘሎ መፍለዪ ይኸውን። ስለዚ ሽዑ እዚ ሓደ ዞባ ወይ ሓደ ኣቕሊም ወይ ሓደ ሪጅን ኮይኑ ከም ሃገር ይቑጸር እሞ፣ ኣብ ውሽጢ እዚ ሃገር ዘሎ ሃብቲ ካብ ናይ ውልቀ ሰባት ጀሚሩ ክሳብ ናይቲ ሃገር ሃብቲ ከም ጽርግያታት፣ ከም ብሪጃት፣ ከም ፈለጋት፣ ኩሎም ከም ሃብቲ ናይ ማዕድን፣ ናይ ፕትሮል፣ ናይ ፈሓም፣ ናይ ዝኾነ ኣብ ትሕቲ መሬት ዝርከብ ዘጠቓልል ይኸውን ማለት እዩ። ስለዚ እዚ ሽዑ ሓደ ናይ ሃገር መልክዕ ወይ ሃገር ተባሂሉ ንኽጽዋዕ ዘብቅዖ ጉዳይ ይኸውን። ስለዚ እዚ ገለጽናዮ እምበኣር ኣብ መወዳእታ እንታይ ይሓትት? ምምሕዳር ይሓትት። ምምሕዳር ክህሉ ኣለዎ። ርክብ ኣብ መንጎ እቶም ኣብቲ ሃገር ዝቕመጡ ዘለዉ ብውልቀ ደረጃ ይኹን ብግሩፕ ደረጃ ይኹን ብምስ ቁጠባ ዝተኣሳሰረ መልክዕ ርክባት ይኹን ብባህሊ ዝተኣሳሰረ ዝተዓቀነ ርክባት ድዩ፣ ኩሎም ዓይነታት ናይ ርክባት ንምምሕዳር ነቲ ህዝቢ ህይወቱ ንኽመርሕ ብጽቡቕ ምስ ምሉእ ናጽ ንኽገብር ሓደ ምምሕዳር ናይ ግድን የድልዮ ማለት እዩ። ድሕሪ እቲ ዓንተቦይ ዝረቋሕናዮ ነጥብታት ካብኡ ንደሓር እቲ ህዝቢ ነዚ ምምሕዳር እዚ ይፈጥር። እዚ ምምሕዳር እዚ ከመይ ይፈጥሮ? እንታይ ዓይነት ኣሎ? ብኸመይ መንገዲ ክመሓደር ይደሊ ኣሎ? እንታይ ዓይነት ሕገ መንግስቲ ክገብር ይደሊ ኣሎ? እቲ ህዝቢ ንኣብነት ሃገራዊ ዋዕላ ይገብር ወይ ሃገራዊ ዘተ ይገብር እሞ ብሓደ ስምምዕ ይወፅእ። በዚ መሰረት ድማ መወዳእታ ስርዓት ሕጊ ይምስርት ወይ ኮንስቲቱሽን ንብሎ ኣብ መወዳእታ ማለት እዩ፣ ቅዋም። ነዚ ቅዋም ዘተግብር ድማ ሓደ ፓርላመንት ይፍጠር። እዚ ድማ ወኪል ናይቲ ህዝቢ ማለት እዩ። ብድሕሪ እዚ ነዚ ሕግታት እዚ ዘተግብር ድማ ሓደ ምምሕዳር መንግስቲ ዝበሃል ይመጽእ። ስለዚ ሕጂ ኣብ መንጎ መንግስትን ኣብ መንጎ ስቴት ክልተ ዝተፈላለዩ ነገራት ማለት፣ ስቴት እቲ ሕጋዊ መግለጺ ናይቲ ሃገር ወይ እቲ ልኡላውነት ናይቲ ሃገር ዝበሃል እዩ። መንግስቲ ልኡላውነት ኣይኮነን። መንግስቲ ይኸይድ። ሓደ ፓርቲ ሎሚ ይመርሕ፣ ድሕሪ 4 ዓመት ምናልባት ይወድቕ፣ ካልእ ፓርቲ ይመጽእ። እቲ ስቴት ግን ኩሉ ግዜ ቀዋሚ ይኸውን፣ ማለት እቲ ኮንስቲቱሽን እዩ። ነቲ ኮንስቲቱሽን ዝሓዘ ስቴት ብፓርላማ ዝምራሕ፣ ፓርላማ ህዝቢ ማለት እዩ፣ ላዕለዋይ ስልጣን ናይቲ ሃገር። ስለዚ ከምዚ ኢሉ ድማ እቲ ሃገር እናተመሓደረ ይኸይድ። ሕጂ ንሕና እዚ እንድሕሪ ኮይኑ እቲ ሃገር ዝበሃል፣ ንሕና እዚ ሃገር እዚ ንበቕዖ ኢና ስለ ዝበልና ድማ ሃገር ኢና ኢልና ከዓ ስለ ዝኣመንና ንኹሉ ዝተገብረ ውዲታት ናይ ባዕዲ በርባዓታት እዚ ህዝቢ እዚ ተቃዊምዎ ኣብያ ኣርእዩ ብሰላማዊ መንገዲ ተቃሊሱ ምዃን ምስ ኣበዮ እንደገና ኣብ ብረታዊ ቃልሲ ኣትዩ ብ61 ድማ ብረት ኣልዒሉ ቃልሱ ጀሚሩ ን30 ዓመት ድማ እዚ ህዝቢ እዚ ተቃሊሱ። እዚ እንታይ እዩ ዘርእየና? እዚ ህዝቢ ሓደ ህዝቢ ነይሩ እንተዘይከውን፣ ብርቱዕ እምነት ናይ ሓደ ህዝቢ እየ ዝብል ነይርዎ እንተዘይከውን 30 ዓመት ሓደ ህዝቢ ስቕ ኢሉ ኣይዋጋእን። 30 ዓመት ከዓ ተዋጊኡ ኣረጋጊጹ ሓደ ህዝቢ ምዃኑ ኣብ መወዳእታ እውን ድልየቱ ከፈጽም ክኢሉ። ዋላ እቶም ቅድም ኣብ ትሕቲ መግዛእቲ ንኽኣቱ ኢድ ዝነበሮም ዓበይቲ ሃገራት ኣብ መወዳእታ ዋላ ነቲ ናጽነቱ እንደገና ተመሊሶም ከዓ ባሪኾምሉ ማለት እዩ። ስለዚ እዚ እንታይ እዩ ዘርእየና? እዚ ሃገር እዚ ሃገር እዩ፣ ተቃሊሱ ኣብ መወዳእታ ድማ ናጽነቱ ኣረጋጊጹ። ናጽነቱ ድሕሪ ምርግጋጽ ክኸዶ ዘለዎ መስርሓት ኣሎ፣ ድሓር ቀሲልና ንመጾ እሱ። ሕጂ እቲ ኣርእስቲ ናይ ልኡላውነት ናይ ሃገር ምጥላም ወይ እስያስ ልኡላውነት ናይ ሃገር ጠሊሙ እዩ ዝብል ሕቶ ብፍላይ ኣብዚ እዋን እዚ ኣጸቢቕና ንሪኦ ዘለና ንዛረበሉ ዘለናን እዩ ማለት እዩ። እምባ፣ እዚ ሕቶ እዚ ከመይ ኢሉ እዩ መጺኡ? ወይ እዚ ጥልመት እዚ ንምንታይ መጺኡ? እንታይ እዩ እቲ ምኽንያታት? መቸስ ኩሉ ግዜ ጭቡጥ ከይሓዝካ ምዝራብ፣ ብስምዒት ጥራሕ ምዝራብ ኣይጽቡቕን እንድዩ። ብጭቡጥ ክንዛረብ እንድሕር ኮይንና፣ እዛ ጉዳይ እዚኣ ወይ ምልክት ናብዚ ሕጂ ንብሎ ዘለና ጥልመት ከምጽሓልና ወይ ኣንፈት ክህበና ዝኸኣለ፣ እዚ መወዳእታ ዝረኣናዮ ሕቶ፣ እዚ ሰላም ምስ ኢትዮጵያ ዝበሃል ድሕሪ ናይ 20 ዓመት ብዶብ ዝተመኽነየ ግርጭት ዝተለዓለሉ መዓት ህዝቢ ዝጠፍአሉ ወይ መዓት ህዝቢ ዝተሰውኣሉ ጉዳይ እዩ ማለት እዩ። ብሃንደበት ካብ ትጽቢት ኩላህና ንላዕሊ ስርዓት እስያስ ኣብ ኢትዮጵያ ሓደ ለውጢ ምስ ተፈጠረ ነቲ ጉዳይ ተቐቢሉ ምስ ኢትዮጵያ ምሕዝነት ጀሚሩ ብዘይ ቅድመ ኩነት። ምክንያቱ እቲ ቅድመ ኩነት ዝነበረ ቅድሚ ሕጂ ንሕና ምስ ኢትዮጵያ ዝምድና ክንገብር ተኾና ቅድም ዶብና ክሕንፀፅ ኣለዎ፣ 20 ዓመት ንህይወት ናይ ወዲ ሰብ ጠጠው ኣቢልዎ ማለት እዩ። ኣብ መወዳእታ ከዓ እዚ ጉዳይ እዚ ዋላ ሓንቲ ከይረኣና ናብ ንቡር ዝምድና ክሰጋገር ጀሚሩ። ንምንታይ ከምኡ ኮይኑ ኢልና ሕጂ ክንሓትት እንከለና ካብቲ ዝረኣናዮ ንኣብነት ኣነ ኣበይ እየ ክምለስ ደሊ፣ እዚ ጥልመት እዩ። ግን ጥልመት ክኸውን ከሎ እዚ ሰብ እዚ ካብ መዓዝ እዚ ጥልመት ጀሚሩ ኢልና ክንዛረብ ተኾንና ሓደ ካብ ጭቡጥ ነገር ክንብገስ እዩ ዘለና። መጀመርያ ኣንፈት ናይዚ ክህበና ዝኸኣለ ብጻይ መስፍን ነይሩ። ኣብ ዝሓለፈ እዋን ዝገበሮ ምስዚ እዚ ምጅማር ናይዚ ሰላም ዝበሃል ናይ ኢትዮጵያን ናይ ኤርትራን ኣብ ድሮ ናይ ናጽነት ናይ ኤርትራ እስያስ ከምዚ ዓይነት ሓሳብ ከም ዘቕረበ ገሊጹልና። ካብ ዝሰምዖ ካብ ዘበሎ ኣይኮነን፣ ብቐጥታ ዝተባሃሎን ንሱ እውን ተቃውሞ ዘርኣየሉ ጉዳይ እዩ ነይሩ። ስለዚ እስያስ ናጽነት ኣብ ኣፍ ደገ ናጽነት ኣብ ዝነበርናሉ እዋን ካልእ ዕላማ ሒዙ፣ ምሽ ኩላህና ዝኣመናሉ ዕላማ ወይ ህዝቢ ኤርትራ ክቃለሰሉ ዝጸንሐ ዕላማ ወይ እዚ ኩሉ ህይወቱ ዝኸፈለ ምእንቲ ናጽነት ዘይኮነስ፣ ተመሊስካ ምስ ኢትዮጵያ ሓደ መንግስቲ ምምስራት። እንድሕሪ ምስ ኢትዮጵያ ሓደ መንግስቲ ንምስርት ኮይንና፣ 30 ዓመት ህይወት ናይ ሰብ ዝጠፍአሉ ምኽንያት ደኣ እንታይ ነይሩ? ዋይ 30 ዓመት ተቓሊስና። እንድሕሪ ኣካል ናይ ኢትዮጵያ ንኸውን ኮይንና መወዳእታሲ፣ እምበ፣ ካብ መጀመርታ እኮ ምኾንና ነይርና። ግን ካብቲ ክልላት ናይ ካልእ ኢትዮጵያ ከማን ዝሓሸ ናብራ ምሃለወና ኣፍ ደገ ናይ ባሕሪ ስለ ዘለና ነው። 30 ዓመት ኣይኮናን ንሕና ኣካል ናይ ኢትዮጵያ ኢልና ብረታዊ ቃልሲ ድሕሪ ምዝዛምና፣ ኣብ መወዳእታ ኣብቲ ቅድም ዝነጸግናዮ ምስ ኢትዮጵያ እንደገና ሓደ መንግስቲ ምትካል ዝበሃል ናይ ብሓቂ እቲ ዝዓበየ ጥልመት ምዃኑ በዚ ብሓደ ጭቡጥ ነገር ኢና ንኸሶ ንእስያስ ኣፈወርቂ ከም ጠላም ወይ ከም ሕድሪ ናይ ሃገር፣ ሕድሪ ናይ ስውኣት ዝጠለመ ማለት እዩ። ኣብዚ ኣነ ዓጥቢ ዝህቦ ንብጻይ መስፍን እንታይ እዩ? ኣብቲ መጀመርያ ብትብዓት ነዚ ሓሳብ እዚ ብምቅዋሙን፣ ብምቅዋሙ ከዓ ከይተባርዐት እንኮላ ኢሉ ድማ እስያስ ፈሪሑ ናታ ነገር ኣደቂስዋ ማለት እዩ። ስለዚ እቲ ሓሳብ ከይተዓወተ ተሪፉ ኣብ 90 ማለት እዩ፣ ወይ ኣብ 91። እዚ ጉዳይ እዚ ግን ከም ዘይጠፍአ ካልእ ብዒቡ ዝረኣናዮ ወይ ኣነ እውን ዝተዓዘብክዎ ነገር ማለት እዩ። እሱ ከዓ ኣብ ዝሓለፈ ናተይ ኢንተርቪው ምስ SBS ዝገበርክዎ ዝሃብክዎ መግለፂ ነይሩ። ብ2003 ንኢትዮጵያ ኣብ ዝኸድኩሉ እዋን ዕድመ ገይሮምለይ፣ ምስ ፕራይም ሚኒስተር ኣብቲ እዋን እቲ መለስ ዜናዊ ኣብ ተራኸብኩሉ፣ ከምኡ እውን ሓው ሚኒስተር ስዩም መስፍን ሳልሳይና። ኣብኡ ኣነ ሓደ ሓደ ሕቶታት ስለ ዘለዓልኩ ብዛዕባ ዝምድና ናይ ኤርትራን ናይ ኢትዮጵያን፣ ኣብቲ ዝምድና ዕጉብ ከም ዘይነበርኩን፣ መልክዕ ናይቲ ዝምድና ናይ ብሓቂ ንኤርትራ ዘገልግል ዓይነት ከም ዘይነበረ፣ ናብ ዘይክንርድኦ ዝኽእል መልክዕ ይኸይድ ምንባሩ፣ ብሸነኸይ ንፕራይም ሚኒስተር መለስ ሽዑ ስለ ዝገለጽኩሉን ስለ ዝሓተትክዎ፣ ብወገኑ ሽዑ እውን ኣብ ብዙሕ ኢና ተዛሪብና፣ ግን ኣብዛ ሕጂ ተድልየና ዘላ ክንመጽእ፣ መለስ እንታይ ኢሉኒ? ከምቲ ቅድሚ ሕጂ ዝገለጽክዎ ማለት እዩ። ኢሉኒ፣ ልክዕ ኣለኻ፣ ንሕና እውን ምእንቲ ኤርትራ ክትረብሕ ኢልና ኩሉ ነገር ንገብር ነርና እምበር፣ ባህ ዘይብለና ነገር እውን ኣይነበረን ማለት ኣይኮነን። ኣነ ንኣብነት ሓደ ካብኡ፣ ብዙሕ ናይ ኮንትሮባንድ ስራሓት ይካየድ ነይሩ። ሸለል ኢልና ንሓልፎ ነርና፣ ምኽንያቱ ንኤርትራ፣ ህዝቢ ኤርትራ ክንክሕሶ ስለ ዘይንኽእል፣ እንድሕር ዝጠቕሞ ኮይኑ ዓይንና ንዓምት ኢልና ንሓልፎ ነርና። ካልእ ማልእ ካልእ ብዙሕ ነጊሩኒ። ደሓር ኣብ መወዳእታ እውን ኣብዛ ሕቶ እዚኣ ናይ ትግራይ ትግርኛ ትብል ከም ዝነበረ፣ ከምቲ ቅድሚ ሕጂ ዝገለጽክዎ፣ እዚ መን ኢኻ ትብሎ፣ ናይዝጊ ክፍሉ መጺኡ ብተደጋጋሚ ከም ተዛረቦ፣ ንስኻስ ከምዚ ትብለኒ ኣለኻ፣ ደጋጊምካ እውን መጺኻ ተዛሪብካኒ። እንታይ እዩ እስያስ ርእይትኡ ምስ በልክዎ፣ እስያስ ጸገም የለን፣ ጥራሕ ንስኻ ሓራይ በለና ኢሉ መሊሱለይ ገለ እዩ ዝብለኒ ማለት እዩ። ሕጂ እዚ ናብ ምንታይ የምርሓካ? እስያስ ኣብቲ ቀዳማይ እግሪ፣ ኣብቲ መጀመርያ ዝሓሰቦ ማለት፣ ኣብ ክንዲ ናጽነት ንወስድሲ ምስ ኢትዮጵያ ሓደ ኮይንና መንግስቲ ክንገብር ዝብል እሞ ዝፈሸሎ በቲ ዘጋጠሞ ተቃውሞ፣ ንግዚኡ ኣደቂስዎ ነቲ ጉዳይ እምበር፣ ጨሪሱ ከምዘይ ኣወገዶ ካብ ኣተሓሳስብኡ፣ እዚ ባዕሉ ካልኣይ መርኣያ ኮይኑ ንዓይ ማለት እዩ። ምኽንያቱ እንደገና ካልእ መሓወል ትግራይ ትግርኛ ኢልካ ታሽሙ ምግባር፣ ምስ ዕላማና ዝኸይድ ኣይኮነን። ኣብ ቃልስና እውን ከም ኣርእስቲ ዝነበረ ኣይኮነን። ስለዚስ ንምንታይ እንደገና እዚ ጉዳይ እዚ ክለዓል ጀሚሩ ክትሪኦ እንከለኻ፣ ካልእ መንገዲ ነታ ቅድም ዝሓሰባ እታ ኤርትራ ምስ ኢትዮጵያ ሓንቲ ኣካል ምግባር ኣብኡ ገጹ ንምኻድ ዝፈተኖ ካልኣይ መሓወላ ከም ዝነበረ ከረጋግጽ ክኢለ ማለት እዩ። እዚ እውን ኣይተዓወተን። ኣይተዓወተን። ዘይመዓወቲኡ ምኽንያት ድማ በቲ ካልኣይ ሸነኽ፣ በቲ ናይ ሸነኽ ትግራይ ወይ ናይ TPLF ተቐባልነት ስለ ዘይረኸበ፣ እዚ እውን እንደገና ፈሺሉ ማለት እዩ። እዚ ፈሺሉ፣ ብድሕሪኡ እስያስ እቲ ተዓወተን ኣብ ኤርትራ ድማ ሕቶ ናይ ዴሞክራሲ እናዓበየ መጺኡ። ስለዚ ክልተ ነገራት እዮም ዘጋጥሞ ዘለዉ። ሓደ ኣብ ውሽጢ ሃገር እዩ፣ እቲ ስምዒት ናይ ለውጢ፣ እቲ ስምዒት ናይ ዴሞክራታይዜሽን ዝብል፣ ዋላ ዘይተወደበ እኳ እንተኾነ ግን ከም ድልየት ከም ዕላማ ኣብ ህዝቢ ኢሞሽናል ኮይኑ ግን እናዓበየ መፅእ ነይሩ። ጠጠው ከብሎ እውን ኣይከኣለን ክሳብ ኣብ ናይ ኮንስቲቱሽን እዚ ምንዳፍ ደረጃ እውን ተበፂሑ ማለት እዩ። ስለዚ ንሱ እዚ ንክትግበር ኣይደሊን ነይሩ ማለት እዩ ብሓደ ሸነኽ። ብካሊእ ሸነኽ ድማ እቲ ቀንዲ ዕላምኡ ዝነበረ ብዛዕባ ናይ ልኡላውነት ናይ ኤርትራ እዚ ታሽሙ ምፅላም ኣይዓገበሉን ስለ ዝነበረ እቲ ፍሽለት ነዚ ክልቲኡ ታሽሙ ንምግባር ናብ ኩናት ከም ንኣቱ ገይሩና ማለት እዩ። ምስ ኢትዮጵያ ብሰንኪ ናይ ዶብ ዝብል ኩናት ዘድልዮ ነገር ኣይነበረን፣ ግን ነዚ ምክንያታት ተገይሩ ናብ ኩናት እውን ከም ንኣቱ ገይሩና ማለት እዩ። ሕጂ እንታይ እዩ እቲ ዕላማ? ነቲ TPLF ከመይ ጌርካ ተንበርክኾ እሞ ናብቲ ንሱ ዝደልዮ ክመፅእ ከም ዘለዎ፣ እዚ እንተዓዊቱ ድማ ነቲ ናይ ኮንስቲቱሽን ዝበሃል ናይ ኤርትራ ድማ ንምድምሳሱ ዝቐለለ ይኸውን ማለት እዩ። ፓወርፉል ኮይኑ ይመፅእ ስለ ዘሎ ኩሉ ነገር። ስለዚ እዚ እውን ኣይተዓወተን። እቲ ኩናት ንረብሕኡ ይከደን፣ ተሳዒሩ። ህዝቢ ኤርትራ ኣይኮነ ተሳዒሩ፣ ንሱ እስያስ እዩ ተሳዒሩ። ስለዚ እንደገና ነዚ ስዕረት እዚ ከም ብሓድሽ ናይ ዶብ ምክንያታት ከም ጅሆ ሒዙ እቲ ኮንስቲቱሽን ክትግበር ከም ዘየለዎ፣ ኮንስቲቱሽን ወይ ቅዋም ከም ዘይትግበር ንኸይትግበር መመኸተኒታ ገይሩ ድማ ንነዊሕ ዓመታት ኣጽኒሕዎ ማለት እዩ። ሕጂ ከምዚ እንቱ ፈሊና ክንሪኦ ዘለና ህዝባዊ ግንባር ካሊእ እዩ፣ ኢሳያስ ከዓ ካሊእ እዩ። ህዝባዊ ግንባር እቲ ንናጽነት ዝተቃለሰ እዩ። እስያስ ግን ህዝባዊ ግንባር ብዝኾነ ናይ ምኽንያታት ከም መራሒ ኮይኑ ይሰርሕ ነይሩ። ግን ኣብ መወዳእታ ካብቲ መትከል እቲ ህዝባዊ ግንባር ባዕሉ ዝተቃለሰሉ መትከል እዩ ዝወፅእ ዘሎ ማለት እዩ። ነቲ ክወፀሉ ማለት ሰልፍ ሰንተርድ ኮይኑ በቃ ናቱ ኢንተረስት ናይ ኣለኹ ባ፣ ኣበይ ኣሎ? ወፂኡ ስለ ዘሎ ርእየ ኣለኹን ጋሻና። ኣውፅያቶ ኣላ መስለኒ ቁምቢ። ታንኪ፣ ታንኪ ሓድነትና። እስከ ይሪኦ ስለ ዘየለኹ እንደ፣ እወ፣ ኦኬ፣ ሬድ ኦፍ ኮይና ኣላ እንድያ። ክወርደሉ እየ እሞ ሓንሳ ክፅበ። ሬድ ኦፍ ገይረ ኣለኹ። እስከ ክወርደሉ። ጋሻና ኣምባሳደር ትሰምዓኒ እንተለኻ ዓብደላ ኣደም፣ ክቡር ጋሻና፣ ሰምዓኒ እንተሎ ምልክት እንተሂቡኒ ክወርደሉ መታን ጋሻና ክወርደልኩም። ኣይሓዛን ኣሎ ጋሻና፣ ኣይሓዝኩማን ኣለኹም። ሚክሮፎን ቀይሕ ገይረ እስከ ቁሩብ ክስታይ ክገብራ። እስከ ሕጂ ጋሻና ትሰምዑኒ ተለኹም ምልክት ክትህቡ ትኽእሉ፣ ንበይንኹም ትዛረቡ ከይትህሉ። ክቡር ጋሻና ትሰምዑኒ ተለኹም፣ ትሰምዑኒ ዘለኹም፣ ኣቦና ዓብደላ ኣደም፣ ተዓብዮ ኣላ ማለት እዩ፣ ተዓብዮ ኣላ ማለት እዩ። እስከ በታ ናይ ፕራይቨት እስከ ጎብለል ፈትነሉ እሞ ኣብያቶ ከም ዘላ ሓብሮ ክቡር ሓውና ጎብለል፣ ወይ ኣነ በዚ ክፍትነሉ። ኦኬ፣ መፅያትን ኣላ ጎብለል፣ ታንኪ ዩ፣ ሪኣ ኣለኹ። እስከ ፈትንያ እሞ ሓንሳእ፣ ወሪደ ዋላ ክፍትነሎም ንጋሻና ኣብያቶ ከም ዘላ ክንሕብሮ፣ ንጋሻ። ኦኬ፣ ይስማዕ ኣለኹ ዶ ክቡራት ኣሕዋት? ይስማዕ ኩሉ ተስፋ ገብር። እስከ ትሰምዑኒ ተለኹም ብቴሌፎን ክንቅጽሎ መደብና። እንታይ ደኣ ወዲኡ ድዩ ሂምቦል ሓውና? ሂምቦል ወዲኡ፣ ሂምቦል ወዲኡ። እስከ ኣቦና ኣምባሳደር ዓብደላ ኣደም ትሰምዑኒ ተለኹም እስከ ንዕኦም መታን። መፂኡ ኣሎ ሂምቦል፣ ሂምቦል መፂኡ ኣሎ። እወ፣ እሰምዕ ኣለኹ፣ እሰምዓካ ኣለኹ። ኦኬ፣ ትሰምዑ ኣለኹም ንጋሻና? ንሶም ይሰምዑና ተለዉ እስከ። እወ፣ ደሓን። እወ፣ ቀጽሉ እስከ ተዛረቡ፣ ተዛረቡ፣ እንዳ ምልክት፣ ኦኬ፣ ትሰምዕዎም ኣለኹም። ኦኬ፣ ኣይተሓዙልና ባጋ፣ ኣቦና ዓንተወይ ኣውዲቓቶ ከም ዘላ ኮምፒውተር ብግቡእ እውን ክስታይ ክገብራ ስለ ዘይከኣለ ነዊሕ ተዛሪቦም እዮም። ማለት ሕጂ ኣበይ እዮም በጺሖም፣ ኣበይ እዮም ጠጠው ኢሎም ነይሮም ከማን ክስታይ ክኾኖም ስለ ዝኽእል፣ ምስቲ ቴክኒካል ክስታይ ክንቅጽል ኢና ነታ መደብና፣ በታ ሒዞማ መጺኦም ዘለዉ ክቕጽልዋ እዮም ኣቦና ኣምባሳደር ዓብደላ ኣደም። ቀጽሉ ኣቦና፣ ማይክ ሒዝና ኣለና፣ ቀጽሉ መደብኩም። ኧረ። ማይክ ሒዝና ኣለና፣ ክትቅጽሉ ትኽእሉ ኢኹም። ኧረ። ኦኬ። እሞ ከምቲ ዓንቶይ ዝበልካዮ ኣበይ ጠጠው ከም ዝበልኩ ክሳብ ክፈልጥ ኣይክእልን። ብዝኾነ ግን፣ ስማዕ ዘለኹ? እወ፣ ይስምዑ ኣለዉ። ምልክት እስከ ሃቡና፣ ኣብ ሩም ዘለኹም። እወ፣ ትስምዑ ኣለኹም። ጽቡቕ፣ ቀጽሉ። ንሶም ምልክት እንድሕር ሂቦምኒ ክነግረኩም እየ ኣነ። ቀጽሉ። ትስምዑ ኣለኹም። ሓንሳ ዋትሳፕ ያ ጀማ፣ ሓንሳ ተጸመሙ። ኣንታ ወዲ ገርሓቱ ኣብ ዋትሳፕ ክኣቱ ድዩ? ኦኬ፣ መጺኹም ኣለኹም ኣቦና ኣምባሳደር ዓብደላ ኣደም። ሕጂ ክስታይ ኮይና። ተጸመሙና ዋትሳፕ። እስከ ፈትኑ። ትቆራርጽ ኣላ፣ እታ ቴሌፎን ትቆራርጽ ኣላ። ተዛረቡ እስከ። ይሰምዓኩም የለኹን ኣነ ብፍጹም። ኣነ ይሰምዓኩምን። ኦኬ። ኦኬ፣ ሓንሳ ጀማ። ሓንሳ ተጸመሙና ደቂ ዓበይቲ። ተጸመሙና ሓንሳ ደቂ ዓበይቲ። ካብ ቴሌፎን ከማን ኣውፅኣቶ ንጋሻና። ኣይል መንእሰይ። እዋ። እታ ኣብ ምንታይ እያ ተቋሪፃ መስለካ? ኣብ ኣኼባ ምስ መለስ ዜናዊ እያ ነይራ። በላ፣ ታንኪዩ ለባም። ንፉዕ። ኩሎም ኣብዚ ክላስ ዘለዉ ከማኻ ንፉዓት ዶ ኾኑ ሎማዓንቲ? ኣኼባ ምስ መለስ ኣባያ ነይራ። ከነዘክሮ ኢና ንጋሻና። ንፉዕ። ሞኒተር ክገብረካ ኢና። ሓይሊ መንእሰይ፣ ኤርትራ ክትረብሕ ኢልና እምበር ዝብል እዩ ነይሩ እቲ ዛዕባ። ኤርትራ ምእንቲ ክትረብሕ ኢልና እምበር ከም ዝበሉ እቶም ህወሓት። ናባኻ ሓይሊ መንእሰይ ምናልባት ክሕዘካ። ሓዛ። ሃሎ፣ ኣለኻ ዶ? ኣለኹ ሂምቦል፣ ኣለኹ ሂምቦል። ተመሊስና ኣለና ምስ ኣቦና ኣምባሳደር ዓብደላ ኣደም። ኦኬ። ያላ፣ ኦኬ። ኣለና ቴሌፎን። እንተ ዕድል ጌርና ክንቅጽላ ኢና እታ መደብ ማለት እዩ። ትሰምዑኒ ተለኹም ኣቦና ዓብደላ ኣደም እስከ ተዛረቡ፣ ዝሰምዑኹም ተለዉ ክሓቶም መታን። ክትዛረቡ ትኽእሉ ኢኹም መታን ኣብ ሩም ንዓኹም ዝሰምዑኹም እንድሕር ኣለዉ መታን ከረጋግጽ። እታ ቴሌፎን እንድሕር ጽቡቕ ትመሓላለፍ ኣላ ኮይና ኣብ ሩምና። ክትዛረቡ ትኽእሉ ኢኹም ኣቦና ዓብደላ ኣደም። እወ፣ ኣካል ኣይ እንድሕር ሰምዑ ኦኬ፣ እወ፣ ከምቲ ዝበልኩሞ ትቆራረጽ ኣላ። እወ፣ ናባይ ከማን ሕጂ ትቆራረጽ ጀሚራ ኣላ ኣቦና ዓብደላ ኣደም። ናባይ ከማን፣ እወ፣ ይቆራረጽ ኣሎ። ዌዘር ብርቱዕ ድዩ ዘሎ? ብርቱዕ ኣሎ ዌዘር ኣብ ጥቓኹም? ግን እስከ ንዓይ እወ፣ ይቆራርጸኩም ኣሎ፣ ይቆራርጸኩም ኣሎ። ዋላ ቴሌፎን ከማን። ከመይ ይሰምዑኒ ኣለዉ? ይቆራርጾም ኣሎ። ትሰምዑ ኣለኹም ጽቡቕ ኣቦና? እስከ ምልክት ሃቡኒ። ቀጽሉ እስከ፣ ሕጂ ይሰምዑኹም ኣለዉ። ቀጽሉ፣ ምልክት ህቡኒ ኣለዉ። ቀጽሉ እስከ። ቀጽሉ ኣቦና። እወ፣ ተዛረቡ እሞ ንሶም ምልክት ክቡን እዮም። ንዓይ ግን ይቋራረጸኒ ኣሎ። ንዓይ ይቋራረጸኒ ኣሎ። ዋላ እንታይ ክንገብር? ኣጥፊኤ ጸኒሐ። ኦኬ፣ ናተይ ከማን ንዓኹም ይቋራረጸኩም ኣሎ። ኦኬ፣ እሞ ጸኒሐ 5 ደቂቕ ጸኒሐ፣ ዋላ 2 3 ደቂቕ ጸኒሐ ክድውለልኩም እሞ ኣቦና ዓብደላ ኣደም። እቲ ክስቲ ኮኔክሽን ሕማቕ ስለ ዘሎ። ከምኡ ክንገብር እሞ ኣጥፊኤ ክውልዓልኩም ድሕሪ 2 3 ደቂቕ ክፍትና ቴሌፎን። ኣብ መንጎ። እወ። ሕማቕ ኣለዎ፣ ቆራርጽ ኣሎ። ይቆራርጽ ኣሎ። እወ፣ ንዓይ እንድሕር ሕጂ ንዓይ ትሰምዑኒ እንድሕር ኣለኹም፣ ኦኬ፣ ንዓይ ትሰምዑኒ እንድሕር ኣለኹም፣ ጸኒሕ ውለልኩም ድሕሪ 3 4 ደቂቕ። ክንፍትና ሽዑ ደሓን እንድሕር ኣላ፣ እንድሕር እቲ ኮኔክሽን ተዓሪ፣ ትቆራርጸና ኣላ። ሕራይ ደውል ኢኻ እምበር ሕራይ ክድውለልኩም እየ። ክድውለልኩም እየ። ድሕሪ 2 3 ደቂቕ ሜቢ ኮኔክሽን ክጥዕይ ይኸውን። ከምኡ ክንገብር። ኦኬ። ኦኬ፣ ከምዛ ክትሰምዑ ጸናሕኩም ኣሕዋት፣ ጸኒሐ ቁሩብ ድሕሪ። እዋ። ደይትረኽቦ ሰብኣይ ገለ ናይ ጁባ ደይትሰደሉ። ከም መብጽዓኣ ስር። እዞም ሃብታማት ምንቅስቃሳት እዮም። እንታይ ኾንካ ደኣ? ኮምፒውተር ተተዋዲኡ ገለ ናይ ጁባ ቁሩብ ስደድ። በዓል ኣለም ኣነ ጌርካ። ሓወይ፣ ሓይሊ መንእሰይ ክድውለሉ ኣነ ቴሌፎን ሃቡ። ብናተይ ወይ ብናይ ሞቢለይ። እዚ ሎሚ ሓድሽ ዓመት ጀሚሩ። ሞባይል መጃኒ እዩ። ሕጂ ወላ ንስኻ ደውለሉ። ሞባይል። ወላ ዋትሳፕ ገይሩ ወይ ኢሞ ገይሩ ክኣቱ ይኽእል። ዋትሳፕ፣ ኢሞ ይቋረጽ እዩ። ሰብ ደዊሉ ሰብ ይቋረጽ። ሞባይል ግን ሳይንስ ዘይቆርጽ። ሂምቦል ሓወይ፣ ኦኬ፣ እንድሕር ሸጊርኩም፣ ባዕለይ ክድውለሉ ክእል እየ። ጥራይ ቴሌፎን ሃቡን፣ ማይክ ንዓኹም።